زعزز سلامتنا يبصحكم كورات تخاتلتي إذا channel عم نبور هيوت كاب زقاتم قروب فلي زوالة رؤيتات السندو زيناتات حزنا قريبنا لنا كسح فسامي مسانا كتحبرو بأخبروت إن عدمنا نامل تحستو زيناتات كنسجر سنة مكتتال ኣብ ናሚቢያ አዶልፍ ሂትለር ዝበሃል ፖለቲከኛ ተቀልቂሉ ይበሃላሎም አታ ኣብ ትሕቲ አርዑት መግዛእት ጀርመን ዝነበረት አፍሪቃዊት ሃገር ናሚቢያ አዶልፍ ሂትለር ዝበሃል ፖለቲከኛ ካብ ግዜ ናብ ግዜ ህዝባዊ ደገፍ እናረኸበ ይመጽእ ብምህላው ብዙሓት ወገናት ሸቕሎት ክስምዖም ጀሚሩሎም ብፍላይቶም መራሕ ስርዓት ናዚ ዝነበረ አዶልፍ ሂትለር ከቢድ በሰላ ዝገደፈሎም ምዕራባውያን ወገናት አተሓሳስባ ወይ አጀንዳ ናይዚ ኣብ ናሚቢያ ተቀልቂሉ ዘሎ ፖለቲከኛ ንምፍላጥ አዕንቶም አፍጢጦምን አእዛኖም ኩር አቢሎምን ክከታተልዎ ጀሚሮም አለው ስጋት ናይዞም ወገናት እዚ ፖለቲከኛ እዚ ሓይልን ስልጣንን ምስረኸበ ነቲ ሂትለር ኣብ ምዕራፉ ከብጽሖ ዘይከኣለ ሰይጣናዊ አጀንድኡ ናይ መቕጻል ድሌት ወይ ሕልሚ ከሂልዎ ዝብል እዩ ይሁን እምበር እዚ ኣብ ልዕሊ መራሒ ስርዓትና ዝነበረ አዶልፍ ሂትለር አድናቆት ከም ዘለዎ ዝንገረሉ ወዲ 54 ዓመት ጸሊም ናሚቢያዊ ፖለቲከኛ ከምቲ ናይ ሂትለር ንዓለም ከዕብልል መደብ ይኹን ጥሙሕ ከም ዘይብሉ ዝሕብር ዘሎ ንሱ ዝሓለፈ ሰሙን ኦሻንያ ኣብ ዝተባህለት አውራጃ ናይ ናሚቢያ ኣብ ዝተኻይደ ባይታዊ ምርጫ እዩ 85 ሚእታዊ ድምጺ ብምርካብ አንጻባራቂ ዓወት ከመዝግብ ክኢሉ ዘሎ ድሕሪ ትዝረኸቡ ዓወት ንሓንቲ ጋዜጣ ናይ ጀርመን ኣብ ዝሃቦ ሓበሬታ ኣነ አዶልፍ ሂትለር ንዓለም ኣብ ሓደ ጨፍሊቑ ክገዝእ ይደሊ ምንባሩን ንሚልዮናት ኣይሁዳውያን ብጭካነ መቕታሉን ዓቕሚ ኣዳም ስበጻሕኩየ ክርዳእ ክኢለ ንእሽተይን ከለኹ ግና ተግባራቱ ይርዳእኒ ነበረን እዚ ይኹን እምበር ሕጂ እውን ብስሙ ክጽዋዕ ምኽኣለይ ይኹርዓኒ እምበር ዝሕንኸኒ ኣይኮነን ዋላ ማዕከናት ዜና ምዕራብ ንስመይ ምስቲ ሚልዮናት ሰባት ዘህለቐ አዶልፍ ሂትለር ኣተሓሒዘን ብዙሕ ሕማቕ ነገር ምዝራብ እንተቐጸላ ኣነ ግና ስመይ ክቕይር ዝሓስበውን ኣይኮነን ክብል ገሊጹ ኣብ መወዳእታ ድማ ነቲ ስም ኣቡኡ ከም ዘውፅኣሉ እንተኾነ ስለምንታይ አዶልፍ ሂትለር ኢሉ ኣጠሚቕዎ ዝፈልጦ ከም ዘይብሉ ሓቢሩ ግብፃዊ መንእሰይ ዕንቅርቢት ብምርባሕ ንድኽነት ደሓንኩን ይብላ ቅድሚ ገለ ዓመታት ግብፃዊ መንእሰይ መሐመድ ሐምዲ ቦሽታ ነቲ ኣብ ዩኒቨርሲቲ ካይሮ ዘጽንዖ ዝነበረ ናይ ስነ ኩዕታ ወይ ናይ አርኪኦሎጂ ትምህርቱ ብሰንክቲ ዝነበሮ ኩትር ድኽነት ቅጽሎ ስለዘይከኣለ ኣብ መንጎ ጠንጢንዎ እዩ ናብ ስራሕ ዓለም ተዋፊሩ ናብቲ መርዛማት ለመምታ ብብዝሒ ዝርከብሉ ኣጻምእ ምድረ በዳን ገማግም ባሕር ናይቲ ሃገር ብምኻድ ድማ ዕንቅርቢታት ብምህዳን ንሕክምና ዘገልግል መርዚ ክምእርር ጀሚሩ ኣብዚ እዋን ወዲ 25 ዓመት መንእሰይ ሰይኮይኑ ዘሎ መሐመድ ቦሽታ እቲ ንትምህርቲ ዝኾነ ቁራቦ ገንዘብ ንምርካብ ኢሉ ዝጀመሮ ስራሕ ሎሚ ብሚልዮናት ዶላር ዝግመት ሃብቲኡ ከኻዕብተሉ ክኢሉ ዘሎ بمسرس ጸብጻብ ሮይተርስ ሎሚ መሐመድ ቦሽታ ኣብ ከተማ ካይሮ ዝመደበሩ ካይሮ ቬነም ካምፓኒ ወይ ኩባንያ ሕንዝ ካይሮ ዘጠመኦ ኩባንያ መስሪቱሎም እዚ ትካል እዚ ምህርቲ መርዚ ዝህባ 80,000 ዕንቅርቢታትን ኣሽሓት ኣትማንን ኣብ ምርባሕ ይርከብ መሐመድ ቦሽታ ኦልትራቫይለት ብርሃን ተጠቒሚኡ ነዘን ዕንቅርቢታት ዝሕዘን ንእሽተይ ዋሕዝና ኤሌክትሪክ ናብ ኣካላተን ብምትንካፍ ድማ ነቲ ዘለዎን ሕንዚ ከም ዘንዝዖ ይገብር ነቲ ሕንዚ ብኸምዚ ኣገባብ እናኣከበ ኸኣ ናብ ኤውሮጳን ኣሜሪካን ሰደድ ይገብሮ ካብ ሓንቲ ግራም ሕንዚ ድማ ክሳብ 10,000 ዶላር ኣታዊ ይረኽበላ እተን ኣብ ሃገራት ምዕራብ ኮይነን ዝዕድጋሉ ኩባንያታት መፍረ መድሃኒት ብወገነን ካብ ሓንቲ ግራም መርዚ ካብ 20,000 ክሳብ 50,000 ዝበጽሕ መድሃኒት ጸረ ሕንዚ ወይ አንቲቬነም የፍርያሉ ልዑል ጸቕጢ ደም ማለት ንሃይፐርቴንሽን ዝፍውስ ፍሉይ መድሃኒት እውን ካብኡ ዘፍርያ ኩባንያታት ከም ዘለዋ ይንገር ኢንዶኔዥያዊ ሰብኣይ ካብ ሰማይ ዝወረዶ መዓት ናብ ማና ይቕይር ኣብ ርሑቕ ገጠራት ኢንዶኔዥያ ዝነብር ጆሹዋ ሁታጋላንግ ኣብ ዓራቱ ደቂሱ እንከሎ እዩ ካብ ሰማይ ዝተወርወረ ደንጎላ ንናሕሲ መንበር ቤቱ በሲዑ ብርቱዕ ድምጺ ብምፍጣር ሃንደበት ኣበራቢርዎ ፈለማ ካብ መሬት ዝተወንጨፈ ከቢድ ብረት እኳ መሲልዎ ተነበረ ንሳረኣ ኣዮ ግን ገና ረስኒ ዘለዎ ፍሉይ ደንጎላ ኮይኑ እዩ ጸኒሕዎ ከምኡ ዓይነት ደንጎላ ርእዩ ስለዘይፈልጥ ከኣ እንታይነቱን ካበይ ከም ዝመጸን ንምፍላጥ ሒዝዎ ናብ ክኢላታት ከይዱ ምስከደ ድማ ካብ ሰማይ ተወሪሩ ዝመጸ ሜቴዎራይት ከም ዝኾነ ክርዳእ ክኢሉ
ጆሹዋ ነተአቤት ዝወደቀ ናይ ሰማይ ደንጎላ ክርኢ ዝደልዩ ሰባት ብቁጥር እናበዝሑ ምስ መጹ ብዓይኒ ገንዘብ ክሓስበሉ ጀሚሩ ኮይኑ ድማ ብምኽሪ ፈተውቱ ተሓጊዙ ነቲ ሜቴዮራይት ናብ ጨረታ ኣውረዶሞ ልዕሊ $1 ሚልዮን እቶት ረኸበሉ ክንድዚ ዝኣክል ገንዘብ ክውንን ኣብ ህይወቱ ፈጺሙ ሓሊምዎ ከም ዘይፈልጥ ዝተዛረበ ጆሹዋ ብዙሓት ቆልዑ ብምውላድ ወናና ዓባይ ስድራቤት ክኸውን ከም ዘኽእሎ ሓቢሩ ገለ ክፋል ናይቲ ገንዘብ ኣብቲ ዝነብረሉ ከባቢ ሓድሽ ቤተክርስትያን ንምህናጽ ኮፍዮ ምዃኑን ወሲኹ ገሊጹ ደቡብ ኤሽያውያን ዕድሎም ኣብ ግንባሮም ይዝመስል ምኽንያቱ ዓሳ ብምግፋፍ ህይወቱ ዝመርሕ ካልእ ናሪስ ስዋንሳንግ ዝተባህለ ታይላንዳዊ ሰብኣይ እውን ኣብ ባሕሪ መርበቡ ዘርጊሑ ዓሳ እናገፈፈን ከሎ ገዚፍ ትፋእ ወይ ተምላስ ናይ ዓሳ ነባሪኡ ረኺቡ ዋጋ ከም ዘለዎ ኣፍልጦ ስለ ዝነበሮ ኸኣ ሓፊሱ ኣብ ጃልብኡ ብምጽዓን ሒዝዎ ናብ ዕዳጋ ከተማ ጃካርታ ወሲድዎ እቲ ትፋእ ምስ ተመዝነ ብደረጃ ዓለም ካብ ዝተረኸበ ትፋእ እቲ ዝዓበየ ኮይኑ ጸኒሑ ናብ ዕዳጋ ወሪዱ ክሳዕ $2.4 ሚልዮን ከውጻሉ ከም ዝኽእል ከኣ ኣዳዕዲዑ ፈሊጥሎም ምኽንያቱ ትፋእ ናይ ዓሳ ነባሪ ንመስርሒ ክቡር ዓይነት ጨናን ዕጣንን ስለ ዘገልግል ስዊዘርላንዳውያን ነበርቲ ብሰንኪ ዘይመኸነ ቦምባታት ን10 ዓመት ዓዶም ክገድፉ ይንገሮም ኣብ ስዊዘርላንድ ነበርቲ ናይ ሓንቲ ሚዞልዝ ዝተባህለት ቁሸት ብሰንኪ ኣብ ዓዶም ዝተረኸበ ዘይተፈንጀረ ቦምባታት ን10 ዓመት ካብ ዓዶም ለቂቆም ክጸንሑ ብሰመዝ ዝተሃገር ትእዛዝ ተመሓላሊፉሎም ብመሰረት ሮይተርስ እቲ ኣብታ ቁሸት ተረኺቡ ዘሎ ቦምባታት ቅድሚ 73 ዓመታት ኣብ እዋን ካልኣይ ውግእ ዓለም ካብ ነፋሪት ዝተደርበየ እዩ ኣብ ርእሲኡ እውን ኣብ ትሕቲ መሬት ዝተቐብረ ዘይመኸነ ነቶክቲ ኣብታ ቁሸት ብብዝሕሎም بحثيرو أبتا قشت أستاذ 3500 طن زخون زي مخانة بومباتاتن نتوكتن سلزلو منجست سويسرلاند أبز قصل 10 عامات نخم كنو $1 بليون باجت سلي علولهم اتمنجستي نتوم كابتا قشت ن10 عامات زلوكو أستاذ 300 تقماطو كحسان مهاب مصنعتك كاد جميرو كم زلون يحبر إتا أب حمبرتي سنسلتاوان أخرانات ألبس تركب قشت دحر مختام قال أي وقع علم بعصر جعتة تحساش حنت شعت 240 شوعتن لكع فرق ليتي حيال حدا قانو تقي أقات إموا كم زنبرم كم سعبينو هيوت 10 شعتة نبرتا كم استأصفون زعبي كفال تحت أرض أدما كم زعنوان السندات تهاجر يملكتو أب 28 عامتا استولدت ناصلة عالم تزارب اتا ناصلة مولي جيبسن زبل سميو توهيبوام لكع نمخان أب تقمتي شحن 992 تتأنيسام كساع تقمتي كل تشحن 20 دما كي تولدت سانيحام ود سب تتأنيسو كساع زولد 9 أوار حقاز وصدلون تخونه نزانا صلاقن 28 عامتات يوسيد لام بزي دما أب علم اتا زنوحي نايدك اقزي زحلفت ناصلة تباهيلا كبرا وسن كسبر كيلا لام اتزاقرم نت كبرا وسن حيزاتو زصانحت ناصلاون نعا معباي حبتايا إما دما تبهل دقي كاب اتخون أب 24 عامتات وليدام بمسرة BBC أب عدمي 30 زركبو تينان جيبسنن استبهلو أمريكاوان ولدنا يزن كل التاحات ناي مولارت أقام ويمخان النت سلزنبرم بزعبا ناي كال اسبدك رعيمهم قولعو زعبيو صدرا زحبر زانتا أب حدا معكن زينا مسمعيهم تمساسال مريج أوسيدهم أب كتشحن 10 شوعتن نابتي أب كبابيهم مالت أب كتمات ينسي زركب هاجراوي مأكل لك صدق استبهل كريستياناوي جبار السنة تكال بمخدمة كرعمو زخلو ناي كال اسبدك كم زدليو حبروا اتمأكل كأ أبشحن 990 كاب حنت سبيتي استلقسمو أفرج تعقيبو زان حدك يبو أفانوم اتم ولدي كابت دقي إما زت أمقوا قوال عامس رخبو اندقنا نابت مأكل تمليسوم تمساسال دقي حتتوم شعون أبشحن 990 نابت مأكل استوفيمو أفرج بريدو زان حدكي رخبوم اتدقي بحاجز مطبحتي أما هتسنتينا تتخيلو مسمع بلخاء إذا حجين علم أقري ما زلا قال اتناصلات ولدت اتزقرم تينا نزا وليداتا زلا هتسان بحد عمت رايت عابيا مخانايون كلتي أم مخانات ولدي ولا قام الزنرع مومن زلو هتسانا زخوانا ناجن متأسسار انت زيبلهم كابتم كالقوت ناجن متأسسار زلو ولدن العلي بحاقوز تفنجحهم كم زلو جن BBC كي تقسى أي حالفن اتي أب كتما تينيسي أمريكا زركب
ሃገራዊ ማእከል ልግሲ ድቂ ከም ዝሕብሮ ዓመታዊ 200 ድቂ ንመኻናት ወለዲ ይህብ እቲ ድቅታት ብዝተፈላለየ ምኽንያት ክወልድዎ ዘይደልዩ ካልኦት ወለዲ ብወለንተኦም ዘወፍይዎ ኮይኑ ኣብ መላእ ኣሜሪካ ብኸምዚ ኣገባብ ዝተወፈየ ከባቢ 1 ሚልዮን ዝኸውን ድቂ ኣብ መጽንሒ ተዓቂቡ ከም ዝርከብ እቲ ማእከል ወሲኹ የመልክት ብመሰረት ክኢላታት ሕክምና ኣሜሪካ ካብቲ ብወለዲ ድሕሪ ምልጋሱ ኣብ መጽንሒ ዝዕቀብ ድቅታት እቲ 75 ሚእታዊት ከይሞተ ይጸንሕ ናብ ማህፀን እውን ብዕውት ኣገባብ ይሰጋገር እቲ ዝተረፈ 25 ሚእታዊት ግና ኣብቲ መስርሕ ይብርዕን እዚ ይኹን እምበር ካብቲ ብሓገዝ ሕክምናዊ መጽባሕቲ ኣብ ማህፀን መኻናት ኣዴታት ዝትከል ድቂ እቲ 30 ሚእታዊት ጥራዩ ዕውት ኮይኑ ዝርከብ زخبركم فتوات تخطاتلتنا نالومي زينات بلي زوالة رؤيتات السندو زيناتات أبز فتسيمنا لنا سلام كتتالكم الزينان مسجن السلام